ପିଲାମାନେ ଆଜି ଆମେ ଗଣନ ସଂଖ୍ୟା 1 ଠାରୁ 100 ପର୍ଯ୍ୟନ୍ତ ଗଣି ଶିଖିବା। ଠିକ୍ ଅଛି ପିଲାମାନେ, ତେବେ ଆସ ଆମେ ଗଣିବା। 1 2 3 4 5 6 7 8 9 1 10 1 10 1 11 1 10 2 12 1 10 3 13 1 10 4 14 1 10 5 15 1 10 6 16 1 10 7 17 1 10 8 18 1 10 9 19 2 10 20 2 10 1 21 2 10 2 22 2 10 3 23 2 10 4 24 2 10 5 25 2 10 6 26 2 10 7 27 2 10 8 28 2 10 9 29 3 10 30 3 10 1 31 3 10 2 32 3 10 3 33 3 10 4 34 3 10 5 35 3 10 6 36 3 10 7 37 3 10 8 38 3 10 9 39 4 10 40 4 10 1 41 4 10 2 42 4 10 3 43 4 10 4 44 4 10 5 45 4 10 6 46 4 10 7 47 4 10 8 48 4 10 9 49 5 10 50 5 10 1 51 5 10 2 52 5 10 3 53 5 10 4 54 5 10 5 55 5 10 6 56 5 10 7 57 5 10 8 58 5 10 9 59 6 10 60 6 10 1 61 6 10 2 62 6 10 3 63 6 10 4 64 6 10 5 65 6 10 6 66 6 10 7 67 6 10 8 68 6 10 9 69 7 10 70 7 10 1 71 7 10 2 72 7 10 3 73 7 10 4 74 7 10 5 75 7 10 6 76 7 10 7 77 7 10 8 78 7 10 9 79 8 10 80 8 10 1 81 8 10 2 82 8 10 3 83 8 10 4 84 8 10 5 85 8 10 6 86 8 10 7 87 8 10 8 88 8 10 9 99 9 10 90 9 10 1 91 9 10 2 92 9 10 3 93 9 10 4 94 9 10 5 95 9 10 6 96 9 10 7 97 9 10 8 98 9 10 9 99 10 10 100